ሰላም ኣፍቀርቲ ስፖርት፣ ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ሻምፒዮንስ ሊግ ኤሮጳ፣ ራሞስ ተኣሚኑ። ግጥማት ጎባልል ክለባት ኤሮጳ ጽባሕ ምሸት ቀጺሉ ከምዚ እዩ። ማንቸስተር ሲቲ ምስ ሻልካ 0-4፣ ጁቬንቱስ ምስ ኣትሌቲኮ ማድሪድ። ዝዓበየ ግምት ተዋሂብዎ ዘሎ ጸወታ ብኣረጊት ጎርዞ ትልለ ኢጣልያዊት ጁቬንቱስ ኣንጻርታ ኣብ 2014 ከምኡውን 2016 ንዋንጫ በጺሓ ዝነበረት ስጳኛዊት ኣትሌቲኮ ማድሪድ እተካይዶ ጸወታ እዩ። ዋንዳ ሜትሮፖሊታኖ ኣብ ዘእንግዶ ናይ ቀዳማይ እግሪ ጸወታ ኣትሌቲኮ 2-0 ተዓዊታ ምንባራ ኣይርሳዕን። ኣብ ኣሰር ዩናይትድን ኣያክስን ብምርጋጽ ጁቬ ንኣትሌቲኮ ክትፍትናያ ናብ ኣልያንዝ ስታድዩም ዓዲማታ ዘላ። ቅድሚ 3 ዓመት ዎልፍስበርግ ንማድሪድ ኣብ ቀዳማይ እግሪ 2-0 ምስ ረትዓታ ንዝነበሮም ተስፋ ሮናልዶ ኣብ ሜዳ ቤርናቡ ብዝሰርዖ ሃትሪክን ክበንን ብዝረኣዮ ናይ ሽዑ ኣሰልጣኒ ናይታ ጋንታ ንሮናልዶ ንጁቬን ኣይጽግሞምን እዩ ክብል ነቲ ሮናልዶ ተዳሊና ኣለና ክብል ዝተዛረቦ ዘረባ ደጊፉ። እዚ ግጥም ጁቬ ኣብ ናይ ሴሪኣ ጸወታኣ ንኡዲኔዜ 4-1 ድሕሪ ምስዓራ፣ ኣትሌቲኮ ብወገና ኣብ ላሊጋ ብሉጽ ብቕዓት ኣብ እተርእየሉ ዘላ እዋን ይካየድ ምስ ምህላው ተባሃጊ ይገብሮ። ሽዱሽተ ካብ ሸውዓተ ንጁቬንቱስ ዝተመዝገባ ሸቶታት ብናይ መኣዝን ቅላዓትን ቅላዕ መቕጻዕትን ዝተመዝገባ ብምዃነን፣ ኣትሌቲኮ ኣብዚ ዓቲባ ክትሰርሕ ግምት ተንተንቲ እዩ። ብወገን ክልቲኤን ጋንታታት ዝሓለፈ ሰሙን ብሉጽ ብቕዓት ዘርኣያ ክኾና እንከለዋ፣ ጁቬ ንክርስቲያኖ ሮናልዶ ከተዕርፎ ከም ዝወሰነት ኣይርሳዕን። ኣብዚ ግጥም ሕጉስ ከም ዘየሎን ክወጽእ ምዃኑን ዝንገረሉ ዘሎ ፓውሎ ዲያባላ ኣብ ወንበር ተቐየርቲ ኮፍ ክብል ምዃኑ ይጋዋሕ ኣሎ። ጁቬ ንከዲራ ኳድራዶን ብመስበርቲ ንኣሌክሳንድሮ ድማ ብመቕጻዕቲ ኣይከተሰልፎምን እያ። ዶግላስ ኮስታ ግን ካብ መስበርቲ ተመሊሱ ምህላው ተፈሊጡ። ብወገን ኣትሌቲኮ ማድሪድ ሓለቓ ጋንታ ዲዮጎ ጎዲን ኣጠራጣሪ ክኾን ከሎ፣ ሉካስ ሄርናንደዝ፣ ፊሊፐ ሉዊዝ፣ ዲዮጎ ኮስታ ብመስበርቲ ከምኡውን ቶማስ ፓርቲ ብመቕጻዕቲ ኣይከተሰልፎምን እያ። ኣብዚ ጸወታ ሮናልዶ ንዝሓጨጭሉ ደገፍቲ ኣትሌቲኮ ዝምልሰሉ ኣጋጣሚ ዝረኸበ ክኸውን ከሎ፣ ሓለቓ ጋንታ ጁቬንቱስ ጆርጆ ኪሊኒ መበል 500 ጸወትኡ ከካይድ እዩ። ብወገን ኣትሌቲኮ ሞራታ ናብቶም ኣመስጊኑ ዘይጸግቦም ጁቬን ደገፍታን ዘራኽቦ ዕድል ረኺቡ ኣሎ። ከም ፈታዊ ዘይኮነስ ከም ጸላኢ። ኣብ ካልእ ጸወታ ናብ ቀዳማይ እግሪ ካብ ጀርመን ናይ 3-2 ዘዕግብ ውጽኢት ሒዛ ንእንግሊዝ ዝተመልሰት ማንቸስተር ሲቲ ምስ ሻልካ 0-4 እተካይዶ ጸወታ እዩ። ነዚ ግጥም ኣመልኪቱ ኣጥቃዒ ማንቸስተር ሲቲ ሰርጂዮ ኣጉሮ ኣብ ዝሃቦ ሓበሬታ፣ ንጸወታ ሻልካ ተዓዚብናዮ ኢና። እዚ ዘመልክተልና እንተልዩ ጥንቅቕ ክንብል ከም ዘለና እዩ ክብል ተዛሪቡ። ኣሰልጣኒ ፐፕ ጓርዲዮላ ብወገኑ፣ ዋላ እኳ ክንዕወት ልዑል ድሌት እንተሃለወና፣ ንሕና ንሻምፒዮንስ ሊግ ኮተቴ ኢና። እንተተጋጊኻ ዝለዓለ መቕጻዕቲ ዝቐጽዕ ውድድር እዩ ሻምፒዮንስ ሊግ። ወርሒ ክልተ ወርሒ ንድሕሪት እንተፈቲሽና፣ ንሕና ካብ ሻልካ ንበልጽ፣ ግን ንኣሽቱ ጋንታታት ንዓበይቲ ክስዕረን ንርኢ ኣለና ክብል ተዛሪቡ። ሲቲ ንፈርዲናንዲኖ፣ ደብሮይኔ፣ ክላውዲዮ ብራቮን ቤንጃሚን መንድን ብመስበርቲ፣ ኒኮላስ ኦታሜንዲ ብመቕጻዕቲ ክትከስሮም ከላ፣ ጆን ስቶንስ ግን ኣብ ዝርዝር ብቑዓት ተጻወትቲ እቱው ኮይኑ ኣሎ። ብወገን ሻልካ፣ ሾፕ፣ ዑመር ማስካርሌ፣ ዳንኤል ካሊጉሪን ኣብዚ ጸወታ ዘይስለፉ እዮም። ኣብ ቀዳማይ እግሪ ጎባልል ክለባት ኤውሮጳ፣ ሪያል ማድሪድ ንኣያክስ 2-1 ኣብ ዝረትዓትሉ ጸወታ፣ ጋንትኡ ናይ ምሕላፍ ተኽእሎ ዓዚዙ ዝተራእየ እሞ፣ ኣብ ዓበይቲ ጸወታታት ከይቦክር ብምስጋእ ኮነ ኢሉ ብጫ ዝወሰደ ሰርጂዮ ራሞስ ይቕሬታ ሓቲቱ። ራሞስ ክልተ ብጫ ኣኪቡ ንሓንቲ ጸወታ ክቕጻዕ ዝሓሰቦ እዩ። ብዩዌፋ ናይ ክልተ ጸወታ፣ ብኣያክስ ድማ ናይ ስንብታ ውሳኔ ዝተወሰነሉ። ራሞስ ብዛዕባ እዚ ኣብ ዝሃቦ ነዊሕ ኑዛዜ ብዙሕ ብዙሕ ዘረባታት እዩ ቀንዩ። ስለዚ እየ ኸኣ ወጽየ ክምልስ ዝወሰንኩ። 200% ተጋግየ። ኣብቲ ሽዑ ኣብ ርእሰይ ናይ ስዕረት ሓሳባት ኣዝዩ ርሑቕ እዩ ነይሩ። ይቕሬታ ድማ ይሓትት ዝበለ ራሞስ፣ ምስ ኣሰልጣኒኡን ፕሬዚደንት ሪያል ማድሪድ ንዘለዎ ፍሕፍሕ ክምልስ ከሎ ድማ፣ ንሕና ተጻወትቲ ንውሳኔ ኣሰልጣኒ ልዑል ደገፍ እዩ ዘለና። ገሌና ዝግብኣና፣ ገሌና ድማ ዕድለኛታት ኮይንና ኢና ኣብ ሪያል ማድሪድ ትኣክል ዓባይ ጋንታ ንጻወት ዘለና። ሎሚ ዓመት ከም ዝደለናዮ ኣይከደልናን፣ ምስ ዝኾነ ኣካል ግን ዘይምስምማዕ የብልናን ክብል መሊሱ። ዝሓለፈ ሰሙን ምስ ማርሴሎ ኣብ ናይ ልምምድ ቦታ ከም ዝተገራጨወ ተሓቢሩ እኳ እንተነበረ፣ ራሞስ ግን ነንሓድሕድካ ትዘራረብ ኢኻ። ምስዚ ዘሎ ጸቕጢ እውን ዓውዓው ንብል ንኸውን። ኣነን ማርሴሎን ግን ዳርጋ ኣሕዋት ኢና ክብል መሊሱሉ። ትማሊ ምሸት ኣብ ላሊጋ ስጳኛ ሪያል ቫላዶሊድን ሪያል ማድሪድን ኣብ ዝተረኸባሉ ግጥም ሓደ ዘገርም ክስተት ተራእዩ። ኣብዚ ማድሪድ 4 ብ1 ዝተዓወተትሉ ጸወታ ኣጥቃዓይ ቫላዶሊድ ሰርጂ ጓርዲዮላ ኣብ መበል 15 ደቂቕ ዘቑጸራ ጎል ካብ ጸወታ ወጻኢ እያ ተባሂላ ብቫር ማለት ብቪድዮ ኣሲስታንት ሬፌሪ ኣይጸደቐትን። ኣብዚ እዋን እዚ ካሜራ ናብ ክፍሊ ናይቶም ብቫር ዝፍለጡ ደያኑ ኣብ ዘቕንዓትሉ ግን እቲ ክፍሊ ብዘይ እቶም ደያኑ ንበይኑ ገረውረው እብል ነይሩ። ከም ውጽኢቱ ድማ እዚ ክስተት እዚ ትማል ምሸት ዓቢ ዛዕባ ሶሻል ሜድያ ኮይኑ ሓዲሩ። ድሒሩ ይግለጽ ከም ዘሎ ኣብቲ ስታድዮም ዝተፈላለየ እቶም ብቫር ዝፍለጡ ደያኑ ዝዓይሉ ክፍልታት ከም ዘሎ፣ እቶም ደያኑ ድማ ኣብ ካልእ ክፍሊ ኮይኖም ስርሖም የካይዱ ከም ዝነበሩ እዩ። ኣሰልጣኒ ኣርሰናል ኡናይ ኤምሬ ግኑን ስም ንዘለዎም ተጻወትቲ ከመይ ጌርካ ትኣልዮም ኣይፈልጥን እዩ ክብል ተጻዋታይ ሪያል ማድሪድ ዝነበረ ሚሸል ሳልጋዶ ርእይቶኡ ሂቡ። ኤምሬ ፍሉይን ንፉዕን ኣሰልጣኒ እዩ ብምባል ፈለማ መጎስኡ ዝገለጸ ሳልጋዶ፣ ይኹን እምበር ኤምሬ ከምቲ ኣብ ፓሪስ ሴን ጀርማን ዝገጠሞ ሕጂ ድማ ኣብ ኣርሰናል ንከም በዓል ሜሱት ኦዚል ዝኣመሰሉ ዓብዪ ስም ዘለዎም ተጻወትቲ ብኸመይ ኣገባብ ትሕዞም ኣይተምሃረን ወሲኹ። ሳልጋዶ ርእይቶኡ ብምቕጻል ኤምሬ ምስ ኣጸዋውትኡ ዝኸዱን ብሓባር ናይ ጋንታ ረብሓ ዝጻወቱን ብዙሕ ስም ዘይብሎም ተጻወትቲ ክምልምል ይግብኦም። ከም ውጽኢቱ ድማ በዞም ተጻወትቲ ከምቲ ኣብ ሰቪያ ዝሓፈሶ ዓወታት ክሓፍስ ይኽእል እዩ ኢሉ። ዝሓለፈ ቀዳም ማን ሲቲ ንዋትፎርድ 3 ብ1 ኣብ ዝሰዓረትሉ ግጥም ኣብቲ ዕለት ሃትሪክ ዝሰርሐ ራሒም ስተርሊንግ ዘእተዋ መኽፈቲ ሸቶ ኣብቲ እዋን ብዙሕ ኣዛሪባ ከም ዝነበረትን ንዳኛ ናይቲ ዕለት ድማ ገና እቲ ጸወታ እናተኻየደ እንከሎ ዝተፈላለየ ዘለፋታት ኣብ ሶሻል ሜድያ ይዘንቦ ከም ዘሎን ሓቢርናኩም ነርና። እዚ መስመር ዳኛ ነታ ጎል ካብ ጸወታ ወጻኢ እያ ኢሉ ሰሪዝዋ ክንሱ፣ ነታ ጎል ቅንዕቲ እያ ኢሉ ዘጽደቐ ፓውል ቲርነይ ዝተባህለ ዳኛ ሕጂ ጌግኡ ብምእማን ተጋጊየ እየ ይቕረ ግበሩለይ ኢሉ ኣሎ። ብድሕሪ እቲ ጸወታ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ እውን ብተመሳሳሊ እታ ጎል ከም ዘይትግባእን ካብ ጸወታ ወጻኢ ተባሂላ ክትስረዝ ከም ዝነበራን ገሊጹ ነይሩ እዩ። እንግሊዛዊ ተጓሳጻይ ኣንቶኒ ኦጎጎ ካብ መድረኽ መኸተ ጉስጢ ከም ተሰናበተ ብመንገዲ ትዊተር ኣፍሊጡ። እዚ ኣብ ኦሎምፒክ ለንደን ነሓስ መዳልያ ከንጠልጥል ዝበቕዐ ተጓሳጻይ ኣብ መበል 30 ዓመት ዕድሚኡ ካብዚ ስፖርት ክፋኖ ዝወሰነ ኣብ ኣዒንቱ ብዝበጽሖ መጉዳእቲ ክፍወስ ብዘይምኽኣሉ እዩ። ኣብዚ ዝሓለፈ 2 ዓመትን መንፈቕን ልዕሊ ሸውዓተ ግዜ መጥባሕቲ ኣዒንቲ ጥራይ ዘሰላሰለ ኦጎጎ ኣቐዲሙ እውን ኣብ ዝተፈላለየ ክፍሊ ኣካላቱ ብዝወረዶ ማህሰይቲ ልዕሊ 10 ሕክምናዊ መጥባሕትታት ከካይድ ተገዲዱ እዩ። ኦጎጎ ንመወዳእታ እዋን ኣብ 2016 ዓይኑ ብከቢድ ኣብ ዝተሃስየሉ ግጥም ኣንጻር ክሬግ ካኒንግሃም ዝተጓሰጠ ክኸውን እንከሎ፣ ሕልሙ ጋህዲ ከይገበረ ካብዚ ዓውዲ ስፖርት ይእለ ብምህላው ዝተሰምዖ ሓዘን ኣዝዩ ዓሚቕ ከም ዝኾነ ሓቢሩ። ዋና ጸሓፊ ፈደሬሽን ኩዕሶ እግሪ ኬንያ ዝነበረ ሑሴን ስዋሌህ ሙቴቱ ትማሊ ኣብ ከባቢ ቢሾፍቱ ብዘጋጠመ ሓደጋ ምሕምሻሽ ነፋሪት መገዲ ኣየር ኢትዮጵያ ህይወቱ ከም ዝሰኣነ ወግዓዊት መርበብ ሓበሬታ ኮንፈደሬሽን ኩዕሶ እግሪ ኣፍሪቃ ኣፍሊጡ። ሑሴን እዚ ህይወት ዜጋታት ናይ 32 ሃገራት ዝኾኑ 157 ሰባት ዘጥፍአ ድንገት ዝጎነፎ ብዓርቢ ኣብ ኣሌክሳንድሪያ ግብጺ ኣብ መንጎ ክለባት ቴፔ ማዚምበን ግብጻዊት ክለብ እስማዒልያን ዝተኻየደ ግጥም ሻምፒዮንስ ሊግ ኣፍሪካ ብደረጃ ኮሚሽነር መሪሑ ብኢትዮጵያ ገይሩ ናብ ሃገሩ ኬንያ እናምርሐ እንከሎ እዩ። ፕሬዚደንት ኮንፈደሬሽን ኩዕሶ እግሪ ኣፍሪካ ኣሕመድ ኣሕመድን ብስሙን ብስም ካፍን ብሞት ኮሚሽነር ሑሴን ናብ ስድራ ቤቱን ናብ ፈደሬሽን ኩዕሶ እግሪ ኬንያን ናይ ሓዘን መልእኽቲ ከም ዝለኣኸ እታ መርበብ ሓበሬታ ብተወሳኺ ገሊጻ። ምስዚ ሓደጋ ብዝተኣሳሰር ዜና፣ ኣንቶኒስ ማቭሮፖፕሎስ ዝተባህለ ግሪኻዊ ምስዛ ትማሊ ዝተሓምሸሸት ቁጽሪ በረራ ET 302 ዝተዋህባ ነፋሪት ናብ ኬንያ ክበርር ትኬት ኣቑሪጹ እኳ እንተነብረ፣ ብፈቓድ እግዚኣብሔር ዕድሉ ጸቢቑ ግን ማዕጾ ናይ ንቕሎ ቦታ ምስ ተዓጽወ ብድሕሪ 2 ደቓይቕ ደንጉዩ ምብጽሑ ዕምሩ ኣይተኾልፈን። እዚ ፕሬዚደንት ናይ ሓደ ኣብ ምዕቃብ ኣከባቢ ዝነጥፍ ኣህጉራዊ ዘይመንግስታዊ ውድብ ዝኾነን ኣብ ሓደ ብውድብ ሕቡራት ሃገራት ዝተዳለወ ኣኼባ ምዕቃብ ኣከባቢ ንኽሳተፍ ተበጊሱ ዝነበረን ግሪኻዊ፣ እታ ነፋሪት ገዲፋቶ ምስ ከደት ፈለማ ኣዝዩ ሓዚኑ ዝጭብጦ ጠፊእዎ ኣንጸርጺሩ ከም ዝነበረ ብምሕባር፣ ደሓር ግን ካብ ሞት ከም ዘምለጠ ምስ ፈለጠ ኣብ ህይወቱ ምሉእ ረኺብዎ ዘይፈልጥ ሓጎስ ከም ተሰምዖ ገሊጹ። ብስግንጢር ብዝኾነ ባህርያቱ ዝፍለጥ ኢጣልያዊ ማሪዮ ባሎቴሊ፣ ሓደ ግዜ ጎል ምስ ኣቑጸርካ ንምንታይ ኢኻ ከም ካልኦት ተጻወትቲ ሓጎስካ ዘይትገልጽ ምስ ተባህለ፣ ጎል ምእታው እኳ ስርሐይ እዩ። ስርሑ ስለ ዝሰርሐ ዝዘልል ሰብ ከኣ የለን። ንኣብነት ሓደ ፖስታ ዘበጻጽሕ ሰራሕተኛ ፖስታ ምስ ኣብጽሐ ሓጎሱ ኣይገልጽን እዩ ዝብል መልሲ ሂቡ ነይሩ። ብድሕሪኡ ብዙሕ እኳ ኣይኹን እምበር ከከም ኣድላይነቱ ጎል ምስ ኣመዝገበ ጽምብል ከካይድ ተራእዩ እዩ። ንኣብነት ዝሓለፈ ሰሙን ኣንጻር ክለብ ሴንት ኢቴን ምስ ብጾቱ ኮይኑ ዘካይደ ዝነበረ ጽምብል ጎል ብቐጥታ ብመንገዲ ኢንስታግራም ብምዝርጋሕ ኣርእስቲ ሰሪሑ እዩ። ዳርጋ ብምልኦም ተጻወትቲ ኣንጻር ናይ ቅድም ጋንታኦም ሸቶ ምስ ዘቑጽሩ ሓጎሶም ኣይገልጹን እዮም። ናይዚ ምኽንያት ድማ ሕጊ ስለ ዝኾነ ዘይኮነስ ንክብረት ናይ ቅድም ጋንታኦምን ደገፍቶምን ኢሎም እዮም ከም ካልእ እዋን ዘይዕንድሩ። ማልያ ክለብ ማርሴይ ለቢሱ ዝርከብ ባሎቴሊ ትማሊ ንክለቡ ዘዐወተታ እንኮ ጎል ኣብ ሰኪዐት ናይ ቅድም ጋንትኡ ኒስ ኣብ ዘዕለበሉ ግን ትም ኣይበለን። እንታይ ደኣ ምስ ወዲ ጋንትኡ ኣብ መሬት ኮፍ ብምባል ብጸወታ ቢምቦም እዩ እናተፈሰሀ ነታ ጎል ባህትኡ ገሊጹላ። ባሎቴሊ ብተወሳኺ ምስ ኣሰልጣኒ ኒስ ዘሎ ናይ ቅድም ኣከፋፋሊ ኣርሰናል ፓትሪክ ቬራ ኣብ ማንቸስተር ሲቲ ብሓንሳብ ሰሪሑ ነይሩ እዩ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።